ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት መንግስቲ ኤርትራ ነቲ ኣብ ኢትዮጵያ ዘሎ ዝተፈናጨለ ሓይልታት ጸጥታ ኢትዮጵያ ብምጥቃም ኣብታ ሃገር ንዝርከቡ ኤርትራውያን ስደተኛታት ራዕድን ፍርሕን ከም ዝነግሶም ይገብር ከም ዘሎ ሬድዮ ረና ዝተወከሰቶም ገለ ኤርትራውያን ካብ ኣዲስ ኣበባ ሓቢሮም። ናይ ጉዳይ ስደተኛታት ዝከታተልን ንድሕነቶም ዕቑባ ዝህብን ናብ ሳልሳይ ሃገር ንኽሰጋገሩ ዝሰርሕ በኣራ ዝፍለጥ ኣካልቲ መንግስቲ ስርሑ ዳርጋ ኣደስኪሉ ምህላውን ብሰንኩ ኸኣ ኣብ ሰንፈላል ከም ዘለዉ እውን ገሊጾም። ሓይልታት ጸጥታ መንግስቲ ኤርትራ ብከም ብርጌደር ጀነራል ጣዓመ ጎይትኦም መቐለ እናተመርሑ ኣብ ኣዲስ ኣበባ ብስም ውልቀ ሰባት ቪላ እናተኻረዩ ኣገደስቲ ሰባት ንዝበልዎም ይጨውዩ ከም ዘለዉ እውን እቲ ሓበሬታ የመልክት። ዶክተር ኣብዪ ኣሕመድ ናብ ስልጣን ካብ ዝመጽእ ንድሓር ሓይልታት ጸጥታ ኢትዮጵያ ኣብ ሰለስተ ማለት ብተጋሩ ኣምሓሩ ከምኡውን ኦሮሞ ብዝብል ውሽጣዊ ዘይወግዓዊ ምክፍፋላት ተገማሚዑ ከም ዘሎን ናይ ሓድሕዶም ፖለቲካውን ስልያውን ጸጥታዊ ውሕስነትን ልዕልነት ንምርግጋጽ ተጸሚዶም ከም ዘለዉ ይግለጽ። እቲ ኣብ ኢትዮጵያ ዓስኪሩ ዝጸንሐን ሎም ምንቅስቓስ ዝጸንሖን ናይ ኤርትራ ተቃወምቲ ሓይልታት ድማ ኣብቲ ሃገር ባይታ ይስእን ብምህላው ቀስ ብቐስ ካብ ኢትዮጵያ ናብ ሱዳን ይግዕዝ ከም ዘሎ እቲ ሓበሬታ ይገልጽ። እዚ ድማ ነቲ ኣብ ውሽጣዊ ጉዳያት ጎረባብቲ ሃገራት ኢድ ብምትእትታው ዝፍለጥ መንግስቲ ኤርትራ ዝደልዮ ክገብር ዕድል ፈጢሩሉ ምህላው እዞም ስጋት ሓዲርዎም ዘሎ ዜጋታት ኤርትራ ገሊጾም። ምንቅስቓስ ይኣክል ኣብ ስደት ብዝርከቡ ዜጋታት ኤርትራ ካብ ዝጅምር ንድሓር ህግደፍ ኣብ ከቢድ ሻቕሎት ወዲቑ ከም ዝርከብን እዚ ምንቅስቓስ እዚ ብመገዲ ኢትዮጵያ ኣቢሉ ናብ ኤርትራ ከይልሖ ስግኣት ከም ዝሓደሮ ይሕበር። ስለዚ ድማ ነቶም ኣብ ወፃኢ ሃገራት ኮይኖም ነዚ ምንቅስቓስ ኣሕይሎም ናብ ኤርትራ ከሰጋግርዎ ዝደልዩ ዘለዉ ዴሞክራስያውያን ሓይልታት እግሮም ከምቲ ልሙድ ኣብ ኢትዮጵያ ከይረግጽ ካብ ማዕርፎ ነፈርቲ ቦሌ ጀሚሮም ዝጸናጸኑ ሓይልታት ጸጥታ የዋፍር ከም ዘሎ ይንገር። ፕሬዚደንት ሱዳን ነበር ዑመር ሓሰን አልበሽር ናብ ኣህጉራዊ ቤት ፍርዲ ገበነኛታት ክቐርብ ጻውዒት ቀሪቡ። ኣብ እዋን ህዝባዊ ናዕቢ ሱዳን ዝዓበየ ተራ ዝተጻወተ ሓይሊ ንናጽነትን ለውጥን ቅድሚ ሳልስብ ዘውፅኦ መግለጺ አልበሽርን መሳርሕቱን ኣብ ህዝቢ ሱዳን ንዘውረድዎ ገበን ግቡእ ፍርዶም ክረኽቡ ኣብ ዘሄግ ናብ ዝርከብ ኣህጉራዊ ቤት ፍርዲ ክርከቡ ከም ዘለዎም ኣገንዚቡ። ኣብ 2009 ከምኡውን 2010 ኣብ ዳርፉር ፈጺሞም ዝበሃል ገበናት ምጽናት ዓሌት ክስታት ቀሪቡሉ ዘሎ አልበሽር ዝግብኦ ፍርዲ ክረክብ እንተኾይኑ ናብ ኣህጉራዊ ቤት ፍርዲ ክለኣኽ ኣለዎ ኣብ ዝብል ሓሳብ ኣባላት ሓይልን ናጽነትን ለውጥን ብምሉእ ድምፂ ከም ዘጽድቕዎ እዩ ዝግለጽ። ጠበቓ አልበሽር ዘይን ዓብዲን መሐመድ ብኣንጻሩ ንጋዜጠኛታት ኣብ ዝሃቦ መግለጺ ኣብ ሱዳን ብግቡእ ዝሰርሕ ስርዓተ ፍርዲ ቆይሙ ስለ ዘሎ ዝኾነ ሱዳናዊ ኣብ ሃገርዩ ጉዳዩ ክረኣየሉ ዝግባእ ክብል ናይ ተቃውሞ ድምፂ ሂቡ። ንሱ ብተወሳኺ ሱዳን ንኣህጉራዊ ውዕል ገበነኛታት ዝፈረመት ሃገር ስለ ዘይኮነት ንአልበሽር ናብ ዘሄግ ክትሰዶ ክትቅሰብ ከም ዘይትኽእል ገሊጹ። ምስ ሰራዊት ተጸምቢሩ ዘሎ ህዝባዊ ሓይልታት ምክልኻል ብወገኑ ኣብ ዘውፅኦ መግለጺ አልበሽር ናብ ኣህጉራዊ ቤት ፍርዲ ገበነኛታት እንተተላየኹ ኣብ ሱዳን ዘይጠፍእ ባርዕ ኩናት ክጅምር ምዃኑ ጠንቂቑ። ኣብ 1989 አልበሽር ብዕልዋ ናብ ስልጣን ምስ መጸ ከም ዝቖመ ዝንገረሉ እዚ ህዝባዊ ሓይልታት ምክልኻል ምስ ስሩዕ ሰራዊት ሃገር ተጸምቢሩ ክንቀሳቐስ ጸኒሑ። እቲ ዕጡቕ ሓይሊ አልበሽር ኣብ ሃገሩ ናብ ቤት ፍርዲ ክቐርብ ዘይቃወሞ እኳ እንተኾነ ዝኾነ ሱዳናዊ ካብ ሃገሩ ወጻኢ ክፍረድ ግና ከም ዘይቅበሎ ይፍለጥ። ጊዜያዊ መንግስቲ ሱዳን ኩሎም ወገናት እንተተሰማሚዖምሉ ምርካብ አልበሽር ናብ ኣህጉራዊ ቤት ፍርዲ ከም ዘይቃወሞ እዩ ዝገልጽ። አልሑቲ ናይ የመን ኣብ ወደባዊት ከተማ አልማኻ ብዘካየዶ ናይ ሚሳይል ድብዳብ ብውሕዱ 8 ሰባት ከም ዝተቐትሉ ፍሊጡ። ወኣብ ቃል አልሑቲ ኣብ ዝሃቦ መግለጺ በቲ ደብዳብ ሓያሎ ወተሃደራዊ መኽዘናት ስዑዲ ከም ዝተቓጸለ የመልክት። እንተኾነ ማዕከናት ዜና ስዑድ ዓረብ ዝህቦ ዘለዋ ሓበሬታ አልሑቲ ዝወንጨፎም ባሊስቲክ ሚሳይላት ብጸረ ሚሳይል ተወቂዖም ከም ዝበርዓኑ ይገልጻ። ቀንዲ ዕላማቲ ደብዳብ ከዓ ማዕርፎ ነፈርቲ ንጉስ ኻልድ ምንባሩ ኣነጺረን። ወኪል ውድብ ሕቡራት ሃገራት ነዚ ብዝምልከት ኣብ ዝሃቦ መግለጺ እዚ ብአልሑቲ ዝተኻየደ ደብዳብ ባለስቲክ ሚሳይል ነቲ ኣፋፍኖ ታሪኡ ዝጸንሐ ዘረረብ ሰላም ከየጸልምቶ ስጋት ከም ዘለዎ ሓቢሩ። በቲ ደብዳብ ብውሕዱ 12 ሰባት ቆሲሎም ከም ዘለዉ ማዕከን ዜና አልጀዚራ የመልክት።
ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ጅቡቲ ካብ ወደብ ታጁራ ናብ ከተማ መቐለ ዘራኽብ ሓድሽ ናይ ቀጥራን ጽርግያ ተመሪቑ። እቲ 112 ኪሎ ሜትር ዝነውሓቱ ጽርግያ ኩዌት ብዝመወለቶ $150 ሚልዮን ዝተሃንጸ ኮይኑ ካብ ወደብ ታጁራ ተበጊሱ ክሳብ ደቡብ ኢትዮጵያ ናብ ትርከብ ቁሸት ባልሆ ዝዝርጋሕ እዩ። ኣብ ደቡብ ካብ ትርከብ ቁሸት ባልሆ ናብ መቐለ ዝዝርጋሕ ናይ 400 ኪሎ ሜትር ጽርግያ ዝበዝሐ ክፋሉ ኣቐዲሙ ከም ተዛዘመ ይጥቀስ። እቲ ጽርግያ ነታ ኣብ ጅቡቲ ብዕብየታ ካልእት ዝኾነት ወደብ ታጁራን ከተማ መቐለን ንምርኻብ ዝዓለመ ኮይኑ ቅድሚ ሓያሎ ዓመታት ዝተወጠነ እዩ። እዚ ዝሓለፈ ሰሙን ዝተመረቐ ሓድሽ ናይ ቀጥራን ጽርግያ ነቲ ካብ ወደብ ጅቡቲ መንገዲ ድሬዳዋ ዘራኽብ እንኮ መስመር ከም ካልኣይን ኣገዳስን ኣፍደገ ኮይኑ ከገልግል ትጽቢት ከም ዘሎ ማዕከን ዜና ፈረንሳ ጀን ኣፍሪካ ቀሊሓ። እቲ ሼኽ ሰብሓ ዝተሰምየ ጽርግያ ብ6 ሕዳር ኣብ ዝተመረቐሉ ፕረዚደንት እስማዒል ዑመር ገሌ ኣምባሳደር ኩዌትን ካልኦት ሰበስልጣንን ተረኺቦም። ኣብዚ እዋን እዚ ብዘሎ እንኮ መስመር ጅቡቲ ድሬዳዋ ኣዲስ ኣበባ መዓልታዊ 800 ናይ ጽዕነት መካይን ካብ ናብን ይመላለሳ። ምስ ምኽፋት እዚ ሓድሽ መስመር ታጁራ መቐለ ድማ እቲ ብሓደ መስመር ጸንሐ ምጭንናቕ ብመጠኑ ክጎድል ትጽቢት ይግበር። ኣብ ሱዳን ዞባታት ብሉ ናይልን ሰናርን ካብ 2 መስከረም ኣትሒዙ 332 ሰባት ብሕማም ሸሮኽ ከም ዝተጠቕዑ ሚኒስትሪ ጥዕና ሃገር ኣብ ዘውፅኦ መግለጺ ኣፍሊጡ። መግለጺት ሚኒስትሪ ከም ዝሕብሮ ዛጊት 8 ሰባት በቲ ሕማም ሞይቶም። ውድብ ጥዕና ዓለም ብወገኑ ኣብ ዘውፅኦ መግለጺ ዝሓለፈ ወርሒ ኣብ ከተማ ካርቱም 2 ሰባት ብሰንኪ ሕማም ህይወቶም ሲኢኖም። 8 ሚልዮን ነበርቲ ዘለዋ ከተማ ካርቱምን ከባቢያን ሕማም ሸሮኽ ተጸኒሑ ይቀላቐል ብምህላው ናብ ከቢድ ለብዒ ከይሰጋገር ኣሻቓሊ ጉዳይ ምዃኑ ወኪል ውድብ ጥዕና ዓለም ኣብ ሱዳን ዶክተር ንዕማ ኣልጋሰር ንማዕከናት ዜና ሃገር ገሊጻ። ንሳ ኣብ ቁጥባዊ ቁልውላው ትርከብ ሱዳን ከም ሸሮኽ ዝኣመሰለ ተላባዕ ሕማማትን ካልእ ባህርያዊ ሓደጋታትን ንምምካት መንግስቲ ምስ ዘለዎ ዝተፈላለየ ሕፅረታት በይኑ ዝኽእሎ ጉዳይ ከም ዘይኮነ ኣገንዚባ። ምዚ ተተሓይዙ ኣብ ምክልኻልን ፍወሳን ሕማም ሸሮኽ ንቕሓት ህዝቢ ኣብ ምስፋሕ ዝዓለመ 700 ወለንተኛታት ኣብ መላእ ሱዳን ተዋፊሮም ከም ዘለው ብተወሳኺ ሓቢራ። ኣብ ሓያሎ ሃገራት ኣፍሪቃ ብተደጋጋሚ ከም ዝኽሰት ዝፍለጥ ሕማም ሸሮኽ ብሰንኪ ረሳሕ ማይ ጽሬቱ ዘይሓለወ ኣከባብን ኣጠቓቕማ ዓይኒ ምድርን ዝስዕብ እዩ። ደቡብ ሱዳን ሰሉስ 12 ሕዳር ክቐውም ዝነበሮ ናይ ልፍንቲ መንግስቲ ንተወሳኺ 3 ዋርሕ ክነዋሕ ፕረዚደንት ሳልቫኪር ሚያርዲትን መራሒ ተቃዋሚ ሬክ ማቻርን ተሰማሚዖም። ክልቲኦም ወገናት ሙቓም ናይ ልፍንቲ መንግስቲ ብ100 መዓልታት ክነዋሕ ኣብ ስምዕ ዝበጽሑ ብመንጎኝነት ፕረዚደንት ዩጋንዳ ዩዌሪ ሙሴቬኒ ብ6 ሕዳር ኣብ ካምፓላ ድሕሪ ዝገበርዎ ምይይጥ እዩ። ሬክ ማቻር ኣብቲ ብፕረዚደንት ኪር ዝተዓብለለ መንግስቲ እምነት ከም ዘይብሉን ዘይተተግበሩ ሓያሎ ቅድመ ኩነታት ከም ዘለዎም ብምጥቃስ ኣብቲ ጽባሕ ሰሉስ ክካየድ ተመዲቡ ዝነበረ ሙቓም ናይ ልፍንቲ መንግስቲ ከም ዘይሳተፍ ኣቐዲሙ መንገዲ ኣፈኙ ገሊጹ እዩ። ማቻር ከም ቅድመ ኩነት ዘቕርቦም ነጥብታት ንጸጥታን ብዝሒ ዞባታት ወይ ግዝኣታትን ዝምልከት እዩ። ፕረዚደንት ኪር በንጻሩ ኣብ ሙቓም ናይ ልፍንቲ መንግስቲ ኩሎም ተቓምቲ ወገናት ክሳተፉ ምዃኖም ክጠቀስ ድሕሪ ምጽናሕ እዩ። ዝሓለፈ ሰሙን ኣብ ካምፓላ ድሕሪ ዝገበሮ ምይይጥ ኣብ ምንውሑ ተሰማሚዑ። ምምሕዳር ትራምፕ ናይ ልፍንቲ መንግስቲ ደቡብ ሱዳን ክሳብ 12 ሕዳር ክቐውም እንተዘይክኢሉ ኣብታ ሃገር እገዳ ከተግብር ምዃኑ ኣጠንቂቑ እዩ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣብ ኡጋንዳ ኤንቲቪ ዝተባህለት መደበር ቴሌቪዥን ብምስጋር ደቂ ሰባት ጸሊማት ንምባል ሓደ ኤርትራዊ ነጋዳይ ከሲስዋ። እቲ ምሕረት ኣብ ስዩም ተመልሶ ዝተባህለ ኤርትራዊ እታ ማዕከን ዜና ኣብ ልዕሊኡ ብዘቕረበቶ ጸለመ ንመዓልታዊ ንግዳዊ ንጥፈታቱ ብኣለቷ ከም ጸለወዩ ከሲሶ። እንተኾነ ኣብ ከተማ ካምፓላ ዝርከብ ላዕለዋይ ቤት ፍርዲ ሃገር ነቲ ብኤርትራዊ ነጋዳይ ዝቐረበ ክሲ ኣብ ዝሓለፈ ወርሒ ከም ዝነጸጎ ዴይሊ ሞኒተር ኣፍሊጦ። بمسرت زقرب كسي مدبر تلفزيون NTV أبناء 26 حملة 2016 فنوقع محرت أبسيوم تمرسوس تبع إرتراوي كاب إرتران رواندان دك أنستيو كم زسجاجرن قبل لأن عمس كم زفت أمن أكالحة دحرزي زتقالحة كساسي تقنز ولو فنودما أبتكالوك سارا كم زجات أمو بمتقاس أتتسلمك الرملون نزور دعن ودما كحساك خفولونيو نأساس 3 عمتات أبيت فردك كراخر تسانيحو
ኣብ ኢትዮጵያ ክልል ኣምሓራ ኣብ እትርከብ ዩኒቨርሲቲ ወልድያ ብዝተጓሃረ ናይ ብሔር ግጭት 2 ሰባት ሞይቶም እቲ ኣብ ሳልስቲ ዝተጓሃረ ግጭት ኣብ መንጎ ተወላዶ ኣምሓራን ኦሮሞን ተኻይዱ እቶም ክልተ ግዳያት ተወላዶ ኦሮሞ ምዃኖም ተምሃሮት ዩኒቨርሲቲ ብማሕበራዊ ሚድያታት ኣብ ዝዘርግሑ ሓበሬታ ጠቒሶም እቲ ዩኒቨርሲቲ ብሰንኪ ግጭት ተሰናኺሉ ከም ዘሎን መምሕዳርቲ ዩኒቨርሲቲ ነቲ ጉዳይ ምፅራይ ከም ዝርከብን ተፈሊጡ ኣብ ኢትዮጵያ ኣብዚ ዓመትን መንፈቕን ኣብ ዝተፈላለያ ክልላት ኣብ ዝርከባ ዩኒቨርሲታት ብዝተኻየደ ተመሳሳሊ ናይ ብሔር ግጭታት ሓያሎ ተምሃሮ ሞይቶም እዮም ክልል ትግራይ ንተወላዶ ክልል ካብዚ ኣብ ብሔር ዘተኮረ መጥቃዕትን ግጭታትን ንምድሓኖም ተምሃሮ ኣብ ክልል ኣምሓራን ኣብ ዝርከባ ዩኒቨርሲታት ከም ዘልእኽ ኣቐዲሙ ኣመልኪትዩ ኣብ ስዑድ ዓረብ ዋዕላ ሃገራት ዓረብን ኣፍሪቃን ን25 ሕዳር ክካየድ ምዃኑ ተፈሊጡ እዚ ዋዕላ ረብሓታት ሃገራት ዓረብን ኣፍሪቃን ንምሕላው ዝዓለመ እዩ ተባሂሉ ነዚ ዋዕላ ንምድላው ሚኒስትራት ሕርሻ ሃገራት ዓረብን ኣፍሪቃን ካብ 9 ክሳብ 11 ሕዳር ኣብ ካይሮ ኣኼባ ከም ዘካየዱ እውን ተፈሊጡ ስዑዲ እትርከበን ሃገራት ዓረብ ኣብ ኣፍሪቃ ኣብ ሕርሻ ገዚፍ ወፍሪ ከካየዳ ክምድባን ከለዋ ሃገራት ኣፍሪቃ ድማ ስራሕተኛታት ናብ ሃገራት ዓረብ ናይ መልኣኽ ድሌት ከም ዘለወን ይፍለጥ እዚ ዋዕላ ብፍላይ ነተን ናይል ዘዋስነን ሃገራት ኣፍሪቃን ኣባል ማሕበር ሃገራት ዓረብ ዝኾነት ግብፅን ካልእ ትርጉም ክህልዎ ከም ዝኽእል ዲፕሎማሰኛታት ይጠቕሱ ሓያሎ ሃገራት ዓረብ መዚ ዝተፈላለያ ሃገራት ኣፍሪቃ ፀጥታውን ወተሃደራውን ምትሕግጋዛት ኣለወን ኣብ ሕዳር 2016 እውን ኣብ ኢኳቶርያል ጊኒ ከተማ ማላቦ ተመሳሳሊ ዋዕላ ሃገራት ዓረብን ኣፍሪቃን ተኻይዱ ምንባሩ ይፍለጥ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኩባንያ ቻይና ሴፌኮ ካብ ዓዲ ጓዕዳድ ናብ ቁርደት ዝዝርጋሕ 134 ኪሎ ሜትር ሓድሽ ናይ ቀጥራን ጽርግያ ይሃንጽ ኣሎ እቲ ጽርግያ ካብ መንግስቲ ቻይና ብዝተረኽበ ኣስታት 140 ሚልዮን ዶላር ምወላን ልቓሕን ዝህነጽ ዘሎ ኮይኑ ኣብ 2 ዓመታት ክዛዘም ትጽቢት ይግበረሉ እቲ 5 ቢልዮን ዶላር ሰማል ዝውንን መንግስታዊ ኩባንያ ህንጻ ቻይና ካብ መወዳእታ ወርሒ መስከረም ኣትሒዙ ነቲ ጽርግያ ምህናፅ ዝዋፈራ ዓበይቲ ናይ ህንጻ መካይን ካልእ ማሽነሪታትን ብመንገዲ ወደብ ባፅዕ ክልኽ ጸኒሑ ኩባንያ ሴፌኮ ኣብ ኤርትራ ብዘይካ ብህንጻ ኣብ ዕደና ምትካል ፋብሪካ ሰሜንቶን ካልእ ናይ ልምዓት መደባትን ይሳተፍ ከም ዘሎ ይፍለጥ ብፍላይ ዕደና ወርቅን ናሓስን ዛራ በዚ ናይ ቻይና ትካል እዩ ዝካየድ እንተኾነ እቲ ትካል 70% ካብ ሰራሕተኛታቱ ካብ ቻይና ዝምጽእ ምስ ምዃኑ ንኤርትራውያን ሰፊሕ ናይ ስራሕ ዕድላት ይፈጥር ከም ዘየለዮም ሬድዮ ኤረና ዝተወከሰቶም ወገናት ዘረድኡ ኩባንያታት ቻይና ኣብ ቀርኒ ኣፍሪቃ ኣብ ኢትዮጵያን ጅቡትን እውን ጽርግያታት ናይ ምህናፅ ዝርከቦ ሰፊሕ ናይ ልምዓትን ህንፃን መደባት ኣብ ምክያድን ዝርከባ ቻይና ብልቓሕን ምወላን ኣብ ሃገራት ኣፍሪቃ ትገብሮ ዘላ ገዚፍ ናይ ህንፃ ወፍርታት ነዘን ሃገራት ግዳያት ከቢድ ዕዳ ከይትገብረን ተንተንቲ ፖለቲካ ስጋቶም ይገልጹ መንግስት ሱዳን ወጻእተኛታት ኣብ ንግዲ ከይዋፈሩ ዝኽልክል ሓድሽ ኣዋጅ ከም ዘርግሐ ኣገልግሎት ዜናት ሃገር ሱና ሓቢሩ ሱና ንሚኒስተር ንግድን ኢንዱስትሪን መዳን ዓባስ መዳኒ ብምጥቃስ ኣብ ዘቕረቦ ዜና እቲ ሓድሽ ኣዋጅ ዜግነት ናይ ሱዳን ዘይብሎም ኣብ ሱዳን ዝርከቡ ኩሎም ወጻእተኛታት ኣብ ንግዳዊ ንጥፈታትን ሸቐጥን ከይዋፈሩ ዝእግድ እዩ እንተኾነ እቲ ሓድሽ ኣዋጅ ካብ ሚኒስትሪ ንግድን ኢንዱስትሪን ሕጋዊ ፍቓድ ወፍርን ንግድን ንዘውፅኡ ወጻእተኛታት ኣይምልከትን ኣብ ሱዳን ካብ ጎረባብቲ ሃገራት ኤርትራ ኢትዮጵያን ግብፅን ከምኡ ድማ ካብ ሶርያን ካልኦት ሃገራትን ዝወሓዙ ወጻእተኛታት ናይ ንግዲ ፍቓድ ዘይብሎም ክነሶም ኣብ ዝተፈላለየ ሸቐጥን ንግዳዊ ንጥፈታትን ከም ዝዋፈሩ ይግለጽ እዚ ሓድሽ ኣዋጅ ንሱዳናውያን ናይ ንግዲ ዕድላት ንምፍጣር ዝዓለመ እዩ እዚ ከምዚ ኢሉ እንከሎ መንግስቲ ሱዳን ኣብ ዝመጽእ ዓመት ናይ ኣስታት 100 ወሰኽ ደሞዝ ወጢኑ ከም ዘሎ ሚኒስተር ፋይናንስ ኢብራሂም ኤልባዕዳዊ ኣፍሊጡ ንሱ ንሮይተርስ ኣብ ዝሃቦ ሓበሬታ ኣብ ጽገናዊ ለውጥታት ቁጠባ ብዝምልከት መንግስቲ ሱዳን ምስ ፊናንሳውያን ትካላት ባንኪ ዓለምን ኣህጉራዊ ማዕከን ገንዘብን ኣብ ሓያሎ ነጥብታት ኣብ ምርዳእ ከም ዝበጽሕ ብምጥቃስ ንምትግባሩ ደረጃ ብደረጃ ክጅምር ምዃኑ ኣፍሊጡ ቁጠባ ሱዳን ንምሕዋይ ኣስታት 5 ቢልዮን ዶላር ህጹጽ ሓገዝ ከም ዘድልውን ኣስሚሩሉ ሱዳን 60 ቢልዮን ዶላር ዕዳ ከም ዘለዎ ኣብ ምዝኻር ምስራዝ ዕዳ ሓደ ካብቲ ጾር ዝሃገር ከራግፍ ዝኽእል ውሳኔታት መሻርክቲ ምዃኑ ኣተሓሳሲቡ
ንልዕሊ ሓደ ወርሒ ብዝተኻየደ ህዝባዊ ናዕቢ ካብ ስልጣኑ ክእለ ዝተገደደ ፕረዚደንት ቦሊቪያ ኢቮ ሞራለስ ናብ ሜክሲኮ ሃዲሙ እቲ ካብ 2006 ኣትሒዙ ን13 ዓመታት ኣብ ስልጣን ጸንሐ ኢቮ ሞራለስ ኣብ ምርጫ ድምፂ ህዝቢ ብምድንጋር ክዕወት ዝገበሮ ምስጢራት ተኸሽሑ ብብልሽውናን ህርፋን ስልጣንን ድሕሪ ምውቃስዩ ህዝቢ ካብ ስልጣኑ ክእለ ክጠልብ ጸኒሑ እንተኾነ እቲ ፕረዚደንት ነበር ካብ ስልጣኑ ከም ዘኢለ ድሕሪ ምግላጹ ሰራዊት ሃገር ኣብ ጎኒ ህዝቢ ብምቋም እቲ መራሒ ነበር መንበሩ ክሓድግ ከም ዝደፋፎ ተዓዘብቲ ይጠቕሱ ካብ ህዝብን ሰራዊትን ጸቕጢ ዝበዝሖ ኢቮ ሞራለስ ሰንበት 10 ሕዳር ስልጣኑ ከም ዝሓደገ ቦጊዕ ኣፍሊጡ ትማሊ 12 ሕዳር ድማ ብነፋሪት ናብ ሜክሲኮ ብምህዳም ዕቑባ ሓቲቱ መንግስቲ ሜክሲኮ ነቲ ፕረዚደንት ነበር ፖለቲካዊ ዕቑባ ከም ዝህቦ ኣረጋጊጹ ኢቮ ሞራለስ ናብ ስልጣን ኣብ ዝመጻሉ መጀመርያ ዓመታት ህዝባዊ ተቐባልነት እኳ እንተነበሮ ድሒሩ ግና ብህርፋን ስልጣንን ብልሽውናን ክውቀስ ይተራዩ ነቲ ፕረዚደንት ንምእላይ ብሰንኪ ዝተኻየደ ህዝባዊ ናዕቢ ቦሊቪያ ናብ ዝባእሰ ሕንፍሽፍሽን ቁጠባዊ ውድቀትን ከይትሽመም ተሰጊኣላ ነዚ ዘሎ ፖለቲካዊ ሃጓፍ ተጠቒሙ ሰራዊት ስልጣን ከይሒዝውን ካልእ ዝዓበየ ሻቕሎት እቲ ዞባ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ብመሰረት ኣብ ምሕደራ ኣፍሪቃ ተኪሩ ዝተዳለወ ጸብጻብ ኣብ ዝበዝሐ ሃገራት ኣፍሪቃ ዝተጸንዐ ጽፉፍ ስታቲስቲካዊ ሓበሬታ ከም ዘየለ ተገሊጹ ከም ኣብ ጾታን ዕድመን ዝተመርኮሰ ብዝሒ ህዝቢ ዓመታዊ ዝውለዱ ህጻናት ዓመታዊ ናይ ዝሞቱ ዜጋታት ብዝሒ መሃይምነት ዘጥፍኡን ዘየጥፍኡን ብዝሒ ናይ ኣብ ትሕቲ መስመር ድኽነት ዝነብሩ ዜጋታት ከምኡ ዝኣመሰለ ኣሃዛዊ ስታቲስቲካዊ ሓበሬታ ኣብ ምሕደራ መንግስቲ ኣገደስቲ ምዃኖም ዘነጸረት ጸብጻብ ኣብ ኣፍሪቃ 4 ሃገራት ጥራይ ነዚ ሙሉእ ብምሉእ ንምትግባር ይሰርሓ ምህላወን ኣገንዚቡ ኣብ 2018 ናይጀርያ 900 ዝተጻፈፈ ስታቲስቲካዊ ሓበሬታ ክትእክብ እንከላ ሲሸልስ 87 ደቡብ ኣፍሪቃን ሰራሊዮንን ድማ 80 ከም ዘጻፈፋ እቲ ብትካል ሞ ኢብራሂም ዝተኻየደ ጸብጻብ ይጠቅስ ኤርትራ ብትርከበን ዝበዝሐ ሃገራት ኣፍሪቃ ግና ስታቲስቲካዊ ሓበሬታ ንምእካብ ኣይስራሐሉን እዩ ኣብ ኤርትራ መጀመርያ ዓመታት ናጽነት ዝተፈተነ ቆጸራ ህዝቢ እንተዘይኮይኑ ኣብ ዝሓለፈ ልዕሊ 20 ዓመታት ብዝሒ ህዝቢ ንምጽናዕ ይኹን ካልእ ስታቲስቲካዊ ሓበሬታ ንምእካብ ዝተኻየደ መደብ ኣይነበረን ኣብ ኢትዮጵያ ክልል ኣምሓራ ዝርከብ ዩኒቨርሲቲ ወልድያ ዝተወልዐ ናይ ብሄር ግጭት ናብ ካልኦት ዩኒቨርሲታት እውን ይልሕም ከም ዘሎ ዝተፈላለዩ ወገናት ተሃገር ገሊጾም ኣብ ክልል ኦሮሞ ብትርከብ ዩኒቨርሲቲ ደንበዲሎ ዝቐጸለ ግጭት ሓደ ተምሃራይ ክቕተል እንከሎ ሓያሎ ድማ ብከቢድን ፎኪስን ቆሲሎም ተወላዶ ኦሮሞ ዝኾኑ ተምሃሮ ዩኒቨርሲቲ ደንበዲሎ ሕነ ናይቶም ኣብ ዩኒቨርሲቲ ወልድያ ዝተቐትሉ 2 ደቂ ብሄሮም ንምፍዳይ ነቲ ግጭት ከም ዘጓሃርዎ እዩ ዝጥቀስ ካብቲ ግጭት ዝሃደሙ ተወላዶ ኣምሓራ ዝኾኑ ብዙሓት ተምሃሮ ኣብቲ ከባቢ ዝርከባ ኣብያተ ክርስቲያናት ተዓቂቦም ኣለዉ ክልል ኦሮሞ ኣቐዲሙ ዘውፅኦ መግለጺ ኣብ ልዕሊ ተወላዶ እቲ ክልል ዝኾኑ ተምሃሮ ዩኒቨርሲቲ ወልድያ ዝተፈጸመ ቅትለት ኮኒኑ እዩ ኣብ ማሕደርቲ እተን ዩኒቨርሲታት ነቲ ኩነታት ኣብ ምጽራይ ከም ዘለውን እቲ ግጭት ከም ዝሃደአን እኳ እንተሓበሩ እቲ ብሔር ዝጠንቁ ግጭታት ኣብ ካልኦት ዩኒቨርሲታት ሃገር ብዝባእሰ ከይጓሃር ተሰጊዩሎ ክልል ትግራይ ኣቐዲሙ ተምሃሮኡ ናብ ካልኦት ዩኒቨርሲታት ሃገር ከም ዘይልኽ ክሕብር ጸኒሑ እዩ ዚምባብዌ ድሕሪ 10 ዓመታት ንፈለማ እዋና ዘሕተመቶ ሓድሽ ባጤራ ናብ ዕዳጋ ዘርጊሓ ህዝቢ እታ ሃገር ዝጸንሖ ዶላር ኣሜሪካ ራንድ ደቡብ ኣፍሪቃን ካልእ ባጤራታትን በዚ ሓድሽ ባጤራ ዶላር ዚምባብዌ ንምትካእ ኣብ ባንክታት ተሰሪዑ ይርአ ከም ዘሎ ዝተፈላለያ ማዕከናት ዜና ካብ ከተማ ሃራረ ሓቢረን ዚምባብዌ ብሰንኪ ቁጠባዊ ቅልውላውን ዘቕባበን ባጤራኣ ካብ 2009 ኣትሒዙ ካብ ዕዳጋ ካብ ዝእለን ድሓር ናይ ገዛ ርእሳ ባጤራ ይጸንሐን ብሕርሻዊ እቶት ኣብ ኣፍሪቃ ካብ ዝጸገዋ ሃገራት ሓንቲ ዝነበረት ዚምባብዌ 38 ዓመታት መሪሕነት ሮበርት ሙጋቤ ናብ ድኽነትን ድሕረትን መሊስዋ ጥራይ ዘይኮነ ናይ ገዛ ርእሳ ባጤራ እውን ኣስኢንዋ እዩ እቲ ፕረዚደንት ነበር ኣብ 2017 ብዕልዋ ድሕሪ ምእላይ እውን እንተኾነ ዚምባብዌ ፖለቲካውን ቁጠባውን ጽገናታት ኣይተረኣያን ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ
أبني عبي في التساميتات أب إثيوبيا كبوتنا بوتا زسفحفح زلو عسلم بدأ أب سفيحنا حرشان زرقتن لمع بوتاتات قدقات يورد كم زلو ودمك بن حرشان قليتو اتناي برخان بدأ أب كلات تقراي عفر أمحران أورمون زركب لعلى 10 هكتار لمع مريتا زفحفحو خم زلو تأهقرا وتكال تقيسو كفل مكلخال زرقت إثيوبيا نمع كنا زيناب زهبو حبريتا مسرد كللا كاب استخايدلو 82 هكتار مريت أب 32 شح عم بدأ ترأيلو أبت بوتاتات سفيح زرق حزلو مايك زنب تثبيت مسمهلاو وتكونتات أير نمربحنا برخان بدأ حجاز سلزقنا بزبقة كيس فحفح يسقى منقس إثيوبيا ورار إسلام بدأ نمكات زرقو زلو زحلتات بحيالو جنات تهجر إنك أفعلو أبزوبا قرن أفريقيان كيح بحرن مسفحفحنا برخان بدأ كرر مخانو ودب مقبن حرشان أقدمو متنك تقرب تانيحيو انتقنا زاقيت ببسحي إذا سفحفحلو هجر الزوبا إثيوبيا ترايا ناي برخان بدأ بنفاسنا تحجزه أب ساعات 250 كيلومتر كبر سلازغقل نبكال كللات إثيوبيان قرواب تهجراتن كيس فحفح قدمم دلاواتن حبراو تعرتاتن كم زدلي كيلاتات حرشا يمخرو نحموش عمتات أب كيناز زغطسل زلو كنتات يمن بسلاماو من قد زفتحلو أمارات ستات نمنداي سعود عربن حوتن زي كتاوز الرب جميروم እቲ ዘይቀጥታው ዝርብ ብመንጎኝነት ዑማን ይካየድ ከም ዘሎ ሰበስልጣን ክልቲኦም ወገናት ንኣሶሽየትድ ፕሬስ ኣረጋጊጾም ስዑድ ዓረብን ሕቡራት ኢማራትን ኤርትራ ትርከበን 31 ሃገራት ብልፍን ተኽቲተን ኣብ የመን ኩናት ካብ ዝእውጃ 5 ዓመታት እኳ እንተቆፀረ ንኹነታት የመን ብወተሃደራዊ ሓይሊ ክፈትሕ ከም ዘይከኣለ ፖለቲከኛታት የረድኦ እቲ ኩናት ሂወት ኣሽሓት የመናውያን ክህልቕ እንከሎ ሚልዮናት ድማ ካብ መነባብሮኦም ኣመዛቢሉ እዩ بوغن سعود عرب 10 بليون دولار زقمت أطوار كباخن كلو أب سراويت هاجر كبيد مورالاو دقت كم زسعبة وتهدراوين تنتنتي يردقو سعود عرب نزب كينات تعواتلو زي كالت كينات يمن بمونغنينت حبرات هاجراتن كالوت مشارقتي وغناتن مفتوحيات سعرتات تكايد زلا حوتي أبز حلف ورحي أو لعلنا دادي زفري كوابيتات سعودي بسبب ألبو بررتيس تسني ناي ميسايل دبداب مكيادو أيرسعن بزي كازي أب تورحتي أب لعليك أفلاي سراوي السعود عرب زكادو ناي دبيا متقعتي أما إتقاتلن كالو أما إتدما كم زمارخة مقلاتو يذكر من محدار ترامب مس دوب السودان زلو زمدنا داقمة قمقام قبرولو مخانو أفليتو اتم محدار بعصر سلست حدار بزوطو مقلاتي كلتي أم وغنات دوب السودان نايلفنت منكستكو أمو بزي مخالوم زي تسمعو زي عقابت بمقلات نزت أنحو زمدنا داقمة قمقام كقبر مخانو أسميرلو دوب السودان نعصر تقلت حدار كأو مستمدبة نايلفنت منكستي بسمع بريزيدنت سالفا كيرن مرحة آمي ريك ماچارن بسلست وارحن عصرت معلتاتن كنواح والسينوم اتب ممكنينت بريزيدنت اوغندا يوري موسوفيني استبصح مرددا دغف حبرات هاجرات كركبن كلو امريكا غنا نصور تقاومها اسمعلا زوباوي ودب إيجادن حبرات أفريقان نحبرات هاجرات بمدقاف نتمن وحكم زي قامو زقمتو كوان تقونه ببوغنوم زهابو وقعو مقلت قنايلن من وح مقام نايلفنت منقستي نتسأتان كالإنز ملكتو أب قبرو زي وعلو كدما قناتات زيادة مرد أنسم معاتن كبتصحلهم عدل زهب مخانو وهابك الحبرات هاجرات قاليتو أمريكا بمسرة تقدم مستبد حسم نايلفنتي منقستي دوب السودان أب 10 تغلت حدار كأوم تزيكيلو أب لعلة هاجر إقادا خدت صنع مخانا أتنكيغايا نوغس سوازيلاند مسوات سالساي نعسرت حموشتا نستون 23 دقون واقع 16.6 مليون دولار مكاين بهيا ببركيت اللوم እቲ ንጉስ 19 ሮልስ ሮይስ 120 ድማ BMW ዓይነተን ናይ መጋየጽ መካይን ንስድራ ቤቱ ብህያብ ምብርካቱ ኣብታ ሃገር ኣዘራረበ ጉዳይ ኮይኑ ከም ዘሎ ሬድዮ ፍራንስ ኢንተርናሽናል ሓቢራ ቁጠባት ሃገር ካብ ግዜ ናብ ግዜ ኣብ ዘንቆልቁለሉ ዘሎ እዋን እቲ ንጉስ ምስ ስድራ ቤቱ ንመጋየጺ 10 ሚልዮናት ምብኻኑ ዘቆጥዖም ዜጋታት ሃገር ናይ ተቃውሞ ሰልፊ ከም ዘካየዱ እቲ ምንጪ ጠቂሱ بمحشاش زتفلت نقص نايزا أبدوباو خفال أفريقيا التركب هاجر لعلى 200 مليون دولار أبانكتات هاجرات معراب كزين خمزلو يوكاز سوازيلاند بدو أفريقيا تقيبات تركب بنكس النت محدر نشتغز أتكوينا أستات حدنت ب3 مليون بس حزب اللواء هذه إذاعة إرنا هنا إذاعة إرنا الدولية